بريزيدنت إسياس أفورقي بمخنيات موت نقص نقصنا السعود عرب عبد الله بن عبد العزيز آل سعود ناب نقص سلمان بن عبد العزيز آل سعودن وراس عرات نقصنا السعود عرب لعل مقرن بن عبد العزيز آل سعودن لومي 23 طري نحزن ملختي سديدوم بريزيدنت إسياس أمل أختو حزب منغستن إيرترا بموت نقص عبد الله بن عبد العزيز تسمع حزن بمقلاص نزب منغستن نقصنا السعود عرب صنعتي هابكم يلوم ሚኒስተር ጉዳያት ወጻኢ ኤርትራ አቶ ዑስማን ሳልሕ ምክትል ሚኒስተር ጉዳያት ወጻኢ ሚስተር ጃንግ ሚንግ ንዝተመርሐ ጉጅለ ልኡኽ መንግስቲ ህዝባዊት ሪፐብሊክ ቻይና ሎሚ 23 ጥሪ ብሰዓታት ቅድሚ ቀትሪ ኣብ ቤት ጽሕፈቱ ተቐቢሉ ዘራሪቦ ኣብቲ ርክብ ብዛዕባ ዝምድና ኤርትራን ህዝባዊት ሪፐብሊክ ቻይናን ምዕባሊታቱን ከምኡውን ህልው ዞባውን ኣህጉራውን ኩነታት ኣተኪሮም ዘትዮም ዝምድና ኤርትራን ቻይናን ካብ እዋን ብረታዊ ቃልሲ ጀመረ ድሕሪ ናጽነት ድማ ቻይና ካብተን ቀዳሞት ምስ ኤርትራ ዲፕሎማስያዊ ምትእስሳር ዝመሰረተ ሃገራት ከም ዝኾነ ዝጠቐሰ ሚኒስተር ዑስማን ነዚ ታሪኻዊ ጽምዶ ናብ ዝለዓለ ደረጃ ንምድያዊ ይስራሓሉ ከም ዘሎ ሓቢሮ ምክትል ሚኒስተር ጉዳያት ወጻኢ ህዝባዊት ሪፐብሊክ ቻይና ሚስተር ጃንግ ሚንግ ብወገኑ ቻይና ንኤርትራ ከም ስትራቴጂካዊት መሻርክታ ኣብ ቀርኒ ኣፍሪቃ ከም እትጥምታ ብምሕባር ዛጊድ ተበፂሑ ዘሎ ምዕባለ በብእዋኑ ተገምጊሙ ናብ ዝለዓለ ጥርዚ ንምዕራጉ ድሌትን መደባትን ሃገሩ ምዃኑ ኣነፂሩ ብዘይካዚ ኣብ ተመሳሳሊ ዕለት ኣብ መንጎ ኤርትራን ቻይናን ንዘሎ ዝምድና ዝያዳ ንምሕያል ኣብ መንጎ ክልቲአን ሃገራት ንዝግበር መስርሕ ካብን ናብን ምንቅስቓስ ሰበስልጣን ብዘይ ቪዛ ክመላለሱ ዘኽእል ውዕል ተኸቲሙ ነቲ ውዕል ብወገን መንግስቲ ኤርትራ ሚኒስተር ጉዳያት ወጻኢ አቶ ዑስማን ሳልሕ ብወገን ህዝባዊት ሪፐብሊክ ቻይና ድማ ምክትል ሚኒስተር ጉዳያት ወጻኢ ሚስተር ጃንግ ሚንግ ከቲሞምሉ ሚስተር ሚንግ ንኤሪና ብዝሃቦ ሓበሬታ ኤርትራ ሓያል ባህሊ ስራሕ ዘለዎ ህዝቢ ከም እትውንን ጠቒሱ በዚ መሰረት ድማ ዝሕንፀፁ ናይ ምትሕግጋዝ መደባት ኣብ ሓፂር እዋን ከም ዝትግበር ዘለዎ እምነት ብምግላጽ ኣብ ዝሓለፈ 20 ዓመታት ዝጀመረ ጉዕዞ ክልታዊ ምትሕግጋዝ ምትሕባርን ንምሕያል ሃገሩ ኣብ መንጎ ክልቲአን ሃገራት ንዘለዉ ውህደት ሓሳባት ንምዕባሉ ከም እትሰርሕ ኣረጋጊጹ بايتو زوادوب بحدنتنا عند هلاونا سراح مقرت هيوتنا اب تحت الزبل تيما مبل 14 سرعة خيبو بعسران حدن تري اب كتما من دفرا اقانعهم ابتي ابالات بايتو حلفتي كفلتات زوبا ام حدرت نقصان زوباتات حلفتي جنافر مينستراتن استرخبوا الاخيبا ابون بر بايتو ممر والداي قبره اب زسمعو قال بستفلاليا اكلات منغستي نايست سلاسل مدبا سراح تكبارن وصيتن بعتوب بمقمقام اب وصاي زلص وصيت نمرتاب مسرتاو كم زخنا ابريم ابز حلف عامت بايتو كنتاتن نطفتاتن محبراو اغلغلوتات بفلاي دما اغلغلوت تمرتي طعنا نمفلات بستفلالي ابات تمرتي تكالات طعنا كم زبصح زحبره ممر والداي حزبي حرشاو اطوت نمدنفعن نطفتاتو معقاماين حامدن نمحيالن بستخايدو غسغاسات فره كم ترخبو حبيروم ابالات بايتو ابوليتيكاو سرحتون بنطفت يواسو كم زلو زحبره ممر والداي تكبار وسناتاتن لبواتاتن بايتو امكتالون زين نع ابركتو كم زنبره مارديوم تساتفتي بخلنا بتزوبا زنطفو اكالات منغستنا يستعمو مدبات صبصاب دحر مسمع بخبيد وصايتات ببكبابي استهانصو تكالات محبراو اغلغلوت طنققطا امان كنكنن انت زيتغيرلهم كم تزدل اغلغلوت كهبس لزيكلو قصصرن حلوان ككايدلهم ازهاغيرهم اما حدار زوادو باتو افريم قبر كريستوس ابز اسمعو قال ترى ابالات بايتو ام معوات كل ميدياو مدبات لمعاتن مخاتن لعل سلسخونه حزبي بنقحاتن بودابن هاغراو مدبات نمتغبر بزغبو كنطفات حساسيبهم ام وداتا بايتو زوادو محيال كل ميدياو بقعت من اسيات بعتوب كسرحلو بحلولات اماماين هلو قصصر كغبر حصرت مدهانيت انسان اتكلتن فتح كناريلو افلطوت حزبي اب طنقن صعبينتن تمحللف تحمامات كبكبل غوسغاسات ككايد زبلو وسانيتاتن لبواتاتن اما حلاليفهم زواو ركب فدريشن ديمقراسياوي منسيات عالم كوميشن افريكا بسمرا هوتيل اسمرا بالاس كايت كم زقنه زفلاتيو ازر كبزي بسميناراتن نايزه مدرخاتن تزازيملو هابتون فرزغي ملكع صبصاب زدالو تحستو ارسي ماسمرم كتقربيا
كاب 21 كساب 22 ጥሪ መንእስያት ኣፍሪቃ ንሰላም ዘላቕ ምዕባለን ቃልሲ ኣንጻር ሃፀይነትን ይሓብሩ ኣብ ትሕቲ ዝብል ቴማ ኣብ ኣስመራ ዝተቓነዐ ዞባዊ ርክብ ፌደሬሽን ዲሞክራሲያውን መንእስያት ዓለም ኮሚሽን ኣፍሪቃ ተዛዚሞም ኣብቲ ንኽልተ መዓልታት ዝተቓንዐ ርክብ መንእስያትን ቃልሲ ኣንጻር ሓድሽ መልክዕ መግዛእትን ብሓላፊ ፖለቲካዊ ጉዳያት ግደፍ ኣብ ቴማ ንግብራብ ምንጽብራቕ መንእስያት ኣፍሪቃ ንሰላም ዘላቕ ምዕባለን ቃልሲ ኣንጻር ሃፀይነትን ይሓብሩ ብዳይሬክተር ማእከል ህንጸት ሰላም ኣብ ቀርኒ ኣፍሪቃ ፕሮፌሰር ተይስር ዓሊ ተራዕደና ብህንጸት ሃገር ድማ ብኣብ ሚኒስትሪ ጸዓትን ማዕድንን ዋና ዳይሬክተር ክፍሊ ማዕድን ኣቶ ዓለም ክብረኣብ ሰፊሕ ሰሚናራት ቀሪቦም ተሳተፍቲ ናይቲ ርክብ ነሪና ኣብ ዝሃቦ ሓበሬታ ተኣጋጣሚ ብዛዕባ ህሉ ቡድሆታት ኣፍሪቃ ኣፍልጦም ዝዓበየሉ መረዳእታኦም ብዛዕባ ኤርትራ ዝሰፍሓሉ ኣብ ወርሒ ጉንበት ኣብ ናሚብያ ክቃናዕ ተመዲቡ ብዛዕባ ዘሎ ኣህጉራዊ ፌስቲቫል መንእስያት ብሓፈሻ ንጉዳይ ኣፍሪቃውያን መንእስያት ድማ ብፍላይ ኣልዒሉ ዝዘተየ ኣገዳሲ ምንባሩ ብምጥቃስ ብህዝብን መንግስትን ኤርትራ ዝተገብረሎም ኣቀባብላ ኣመስጊኖም እቶም ኣብ ዝተፈላለየ ሃገራት ኣፍሪቃ ንዝርከባ ምንቅስቓሳት መንእስያት ወኪሎም ዝመፁ ተሳተፍቲ ብተወሳኺ ብናይ ሓፂር እዋን ትዕዝብትን ብዝቐረበሎም ሰሚናራትን መግለፂታትን ኤርትራ ሓድነታን ውሽጣዊ ርግኣታን ዓቂባ ኣብ መንገዲ ምዕባለ እትጓዓዝ ብኣብነት እትጥቀስ ኣፍሪቃዊት ሃገር ኮይና ከም ዝረኸብዋ ብምግላጽ ኣብ መንጎ መንእስያት ሃገራቶምን መንእስያት ኤርትራን ሓባራዊ ናይ ምትሕግጋዝን ምልውዋጥ ተመክሮን መርበባት ንምፍጣር ከም ዝጽዕሩ ኣረጋጊጾም ምክትል ፕሬዚደንት ፌደሬሽን ዲሞክራሲያውያን መንእስያት ዓለም ዳልፊኖ ሆስተ ኣብ ሓበሬቱ ዝበዝሓ ሃገራት ኣፍሪቃ ከረጋግጽኦ ዘይከኣላ ምውሓስ ውሽጣዊ ርግኣት ኣብ ኤርትራ ከም ዝተዓዘቡን ከም ዝተመሃሩን እዚ ድማ ከም ተመክሮ ክቕሰም ዝግብኦ ብምዃኑ ናብ ካልኦት ሃገራት ንምትሕልላፉ ኤርትራ ኣቓልቦ ሂባ ክትሰርሓሉ ከም ዝግባእ ብምግንዛብ ኣብ መንጎ ሃገራዊ ማሕበር መንእስያትን ተምሃሮን ኤርትራን ውድቡን ዘሎ ውህደት ንምሕያልን ከም ዝሰርሕ ገሊጹ We expect to strengthen our unity. We expect to strengthen our organization and also to be able to raise awareness within the youth, not only in Eritrea, but globally. ናሚቢያዊ ኤድዋርድ ካፊታ ብወገኑ እትርክብ መሃሪ ንቕሓ ዝፈጥር ንጉዳያት ዓይንኻ ከፊትካ ክትርኢ ዝኽእል ኣገዳሲ ምንባሩ ብምጥቃስ ንትዕዝብቱ ኣብ ኤርትራ ብዝምልከት ድማ ኣብ ርእስቲ ዝተዓዘቦ ፍሉይ ሓድነት ህዝባ ንዘይፍትሓዊ እገዳ ተፃዊራ ኣብ ልምዓታዊ መደባት ኣተኪራ እትሰርሕ ሃገር ኮይና ከም ዝረኸባ ሓቢሮም What has impressed me a lot is the unity. The unity of the young people, the unity of the young people and the elders. That is what I have seen, and that is what is nowadays lacking in Africa, in the contemporary era. What has impressed me is despite, the sanctions, you people here are not putting your heads down. You continue to preach the word of African unity. You continue to work together with other African countries. እቶም ካብ ዝተፈላለየ ሃገራት ኣፍሪቃ ዝመፁ ተሳተፍቲ ናይቲ ዞባዊ ርክብ ሎሚ ምስ ቱሪዝማዊ ፀጋታት ሃገርና ናይ ምልላይ ንጥፈታት ኣሰላሲሎም ሓማዴ ጨንፈር ከተማ ሚላኖ ኢጣልያ ብ20 ጥሪ ጉባኤ ኣቃኒዑ ኣብቲ ብርክት ዝበላ ኣባላት ተሳትፎ ጉባኤ ኣካያዲት ኣካል ናይቲ ጨንፈር ናይ ዝተግበረ ስራሕን ዝነበረ ብድሆታትን ፀብጻብ ከተቐርብ ከላ ተቆጻጻሪት ኣካል ድማ ዝተሰላሰለ ዕማ ምስክርነት ሂባ ጉባኤኛታት ኣብ ዝቐረበ ፀብጻብ ድሕሪ ዘካየድዎ ምይይጥ ብቐንዱ ኣብ ምስፋሕ ውዳቤ ዝተኮረ ናይ መጻእ መደብ ስራሕ ኣጽዲቐን ቆንስል ኤርትራ ሚላኖ ኣቶ ርእሶም ገብረ ገርጊስን ሓላፊ ህዝባውን ኮማን ጉዳያት ኣብ ኢጣልያ ኣቶ ግርማይ ሃብተ ሚካኤልን ተረኺቦም ምስ ተሳተፍቲ ኣብ ምድንፋዕ ማሕበርን ሃገራዊ መደባትን ሓበሬታ ከም እተለዋውጡ ካብቲ ቦታ ዝበፅሓና ሓበሬታ ኣመልኪቱ ጉባኤኛታት ኣብ መወዳእታ ሃገራዊ ቁጠባዊ ልምዓት ንምርጋጽ ብውህደት ህዝብን መንግስትን ዝካየድ ዘሎ ስራሕን ዝምዝገብ ዘሎ ገስጋስን ብምጋስ ካብኣተን ዝሕተት ኣበርክቶ ክገብራን ኣንጻር ኩሉ ዓይነት ተጻቦታት መኽትእን ክሒላን ቃለን ብምሕዳስ ክሳብ ዝቕጽል ጉባኤን ንጥፈታትን እትመርሕ ኣካያዲት ኣካል መሊፀን ኣብ ንኡሶባ መንደፈራ ብገላ ሓረስቶት ለሚዑ ንመግቢ ሰብን ጥሪጥን ዘገልግል ዘሎ ተኽሊ ምቁር ድንሽ ረብሑ ቀሊል ስለዘይኮነ ዝያዳ ንምልምዑ ክድፍኣሉ መዘኻኸር ቀሪቦም ኣብቲ ተጠቃምነት ምቁር ድንሽ በፂሕዎ ዘሎ ደረጃ ንምግምጋም ካብ ማሕበራት ጨናፍር ሚኒስትርታት ምምሕዳራትን ግንባርን ዝተወከለ ዝተሳተፍዎ ብፕሮጀክት ምቁር ድንሽ ተወደበ ኣኼባ ሓረስቶት ጥቕሙ ብምግንዛብ ኣብ ብዙሕ ከባቢታት ከልምዑ እኳ እንተኽኣሉ ብሰንኪ ድርስ ኣፍልጦ ተጠቀምቲ ግን ፍርያቶም ኣብ ዕዳጋ ተቐባልነት ስለዘይረኸበ ንኣፍራይነቶም ብኣሉታ ከም ዝጸልዎ ተገሊጾም ኣብ ሃገራዊ ኢንስቲትዩት ሕርሻዊ ምርምር ሓልሓል ሓላፊ ኣሃዱ ማሕበረ ቁጠባዊ መጽናዕቲ መንእሰይ ተስፋ ማርያም ንጉሰ ኣብ ዝሃቦ መብርሂ ምቁር ድንሽ ኣብ ሓረስቶት
ሓረስቶት ክዝርጋሕ ዝተደለየሉ ቀንዲ ምክንያት ኣብ ርእስቲን ሰብን ጥሪትን ከም መግቢ ብምግልጋል ዝህቦ መዓዛዊ ጥቕምታት ብውሕድ ማይ ዝለምዕን ልዑል ተጻዋርነት ዘለዎ ብምዃኑ ንሓረስቶት ብልጫታት ከም ዘለዋ ረዲኦም ብፍላይ ኣብ ተጠቃሚ ህዝብን ኣርባሕቲ እንስሳታትን ኣፍልጦ ናይ ምብራኽ ጎስጓሳት ምክያድ ኣገዳሲ ምዃኑ ዝሓበረ ኣብ ሚኒስትሪ ሕርሻ ክኢላ ማሕበረ ቁጠባዊ መጽናዕቲ ኣቶ ምስግና ከተማ ድማ ምቁር ድንሽ ንጥዕና ዝህቦ ጥቕሚ ልዑል ብምዃኑ ብምግንዛብ ሕብረተሰብ ኣብ መጋግብኡ ከዘውትሮ ኣዘኻኺሮም ኣብ መወዳእታ ኣመሓዳሪ ዞባ መንደፈራ ኣቶ ኣብርሃም ሓጎስ ምቁር ድንሽ ኣብ ጥቕሚ ንምውዓል ብፕሮጀክት ደረጃ ዝካየድ ዘሎ ጻዕሪ ዝናኣድ ምዃኑ ጠቒሱ እዚ ብንኡስ ዞባ ደረጃ ለሚዑ ጥቕሙ ተረጋጊጹ ዘሎ መዓዛዊ መግቢ ብዝለዓለ ክድፋኣሉ መደብ ወፂኡ ምህላው ብምሕባር ኩሉ ዝምልከቶ ኣካል ተሳትፎ ክዕዝዝ ኣተሓሳሲቦም ዝኸርኩም ተዓዘብቲ ዝቕፅል ዜና ወፃኢ ንምክትታልኩም ደጊምና ንዕድም